أبزمانات عيرا مريل زخونة سدت استسددت السدت إنا ذكرنا منه سراوي هيرودس كحلفون كله ندينا قدستا قدسان دنجل ماريا كم زيري واغيرا مدرن تابله تايب عقبت شفنت تايب بእግዚአብሔር አምላክ ዝተሐረዩ ቅዱሳን ጻድቃን ተያበለይ አላህ ምድር ድማ ነዛ ሰበይት እዚ ተያበለ ታይብ ከምት ትማሊ መንደቅ ያሪኮ ሙታቦቶ እግዚአብሔር ዝፈረሰ ሎሙ ድማ ናና ሐይጣን በታ መራሒትና ዝኮነት አዴና ቅድስተ ቅዱሳን ድንግል ማርያም ያል በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ ቤት እግዚአብሔር አምላክና ተኻታተልቲ ናይ ሃማልማላዊ ቻነል ፍጹም ሰላም ጌታና መድኃኒና ኢየሱስ ክርስቶስ ንዓኻትኩም ይኹን ከመይ ኣለና አሜን ስምት ለባህሪ ዝኾነ እግዚአብሔር አምላክና በአና ብድኹማት ባሮቱ ከባጽናፍ ዓለም ክሰባጽናፍ ዓለም ዝኸበረን ዝተመስገነን ይኹን ነታ ዘውትር ንምድሓነይን ንምድሓንኩምን ሰላም ከየበለት ምስለ ድሕነተይን ድሕነትኩምን እተማልድ አዴና ቅድስተ ቅዱሳን ድንግል ማርያም ድማ ክብርን ምስጋናን ንዓ ይኹና ኣብ ጊዜ ድኽመትና ከበርቱዕና ቅዱሳት መላእኽቲ ካብ እግዚአብሔር አምላክና ተላኢኾም ዝመጹ ደጊምና ክብርን ምስጋናን ንዖም ይኹን ኣብ ጊዜ ድኻምና ዘበርትዑ ብበረኸቶም እንነብር ብጸሎቶም ድማ እንትንስእ ቅዱሳን ኣቦታትና ሕጅውን ደጊምና ክብርን ምስጋናን ንዑ ይኹን እምበር እግዚአብሔር አምላክና ሎሚ ዓንቲ ከምቲ ልሙድ ክምህረናን ክምዕደናን ናይ ሎሚ አርእስቲ ትምህርትና ካብ ራእየ ዮሐንስ ምዕራፍ 12 ፍቅዲ 7 ዝርከብ ኃይለ ቃል ያረታ ራእየ ዮሐንስ ምዕራፍ 12 ፍቅዲ 17 ዝርከብ ኃይለ ቃል ገላጽ ምስጢር እግዚአብሔር አምላክና ሎሚ ድማ ንዓይን ንዓኻትኩምን ጥበቡን ምስተዋዕሉን ይግለጸልና ራእየ ዮሐንስ ምዕራፍ 12 ፍቅዲ 17 እቲ ኃይለ ቃል ከምዚ ይብል ነቶም ትእዛዝ አምላኽ ዝሕልውን ብዛዕባ ኢየሱስ ዝምስክሩን ዝተረፉ ዘርአ ክዋጋእ ከደ ይብል ስለ ቃላቱ እግዚአብሔር አምላክና ክብርን ምስጋናን ንዑ ይኹን ራእየ ዮሐንስ ወንጌላዊ አፍጥሞ እትበሃል ደሴት ኮይኑ ዝጽሐፎን ነዚ ራእይ ዝረአዩ እዚ ራእይ ድማ ንዓና ኦርቶዶክስ ተዋህዶ ቤተ ክርስቲያን ኣብ ጊዜ ድኽመትና ከም እንብርትዕ ኣብ ጊዜ ስደትና ድማ መፈጸምታ ከም ዘለዎ ስደት ዘርኤና እታ እንምናያ ገነት መንግስተ ሰማያት ተዳላትልና ከም ዘላ ዝነግረና ናይ ተስፋ መጽሓፍ ራእየ ዮሐንስ እምበር አፍጥሞ ትበሃል ደሴት እንከሎ ነቲ ዝረአዮ ራእይ መልአክ እግዚአብሔር ክጽሕፎ ከም ዘለዎ ምስ ነገሮ ዝጽሐፈልና እዚ ዘለናዮ ዘመነ ጭጄ ኢልና እንጽውዖ ነዴና ቅድስተ ቅዱሳን ድንግል ማርያም ካብ ኢየሩሳሌም ናብ ምድሪ ግብጽ ዝተሰደደትሉ እዋን ንሕና ድማ በእግረ ልቦናና مسدينا قدسة قدسان دنجل مريم እንጓዓዘሉ እዋን ነዚ ምርኩስ በመግባር ድማ ናይሎሚ ትምህርትና ነዚ ዘመን እዚ ዝገልጽ ትምህርት ክኸውን እቲ ጽሑፍ ካብ ላዕሊ ከንብቦን ከለኹ ከምዚ ይብል ራእየ ዮሐንስ ምዕራፍ 12 ካብ ፈቅዲ 13 ጀሚረ ከንብቦ በብሓደ ድማ እቲ ትርጓሚው እናራአና ይኹን ከይዲና ሽዑ እትገበል ናብ ምድሪ ከም ዝተደርበየ ምስራኤ ነታ ወዲ ዝወለደት ሰበይቲ አሳጎጋ ይብል ነታ ሰበይቲ ኸዓ
ካብ ገጽ ትገበር ሕቃስ 3 ዓመትን መንፈቕን ብኽንክን ምእንቲ ክትነብር ናብ በረኻ ናብቲ ስፍራ ምእንቲ ክትነፍር ናይቲ ዓብ ንስሪ 2 ክንፊ ተዋህባ ይብል እትገበል ድማ ገፊዑ ምእንቲ ክወስዳ ድሕርታ ሰበይቲ ከም ውሒዝ ዝመሰለ ማይ በአፉ ተፈ ምድሪ ግና ነታ ሰበይቲ ረዳአታ እታ ምድሪ አፋ ኸፊታ ነቲ እትገበል በአፉ ዝተፈኦ ውሒዝ ሰተየቶ እትገበል ከዓ በታ ሰበይቲ ተቆጣ ነቶም ትእዛዝ አምላኽ ዝሕልውን ብዛዕባ ኢየሱስ ዝምስክሩን ዝተረፉ ዘርአ ክዋግኦም ከደ እትገበል ድማ ኣብቲ ወሰን ባሕሪ ዘሎ ሕፃ ደው በለ ይብል እግዚአብሔር አምላክ ደጊምና ስለ ቃላቱ ክብርን ምስጋና ነው ይሁን ካብዚ ዘንበብናዮ በብሓደ እናረአና 5 ነገራት ክንርኢና ቀዳማይ እትገበል ተባሂሉ ዘሎ መን ገበል ካብ ጥንቲ ጀሚሩ ከምቲ ትማሊ ነደና ሕይዋንን ነቦና አዳምን ተመንደስ ሓቶ ኣብዚ ሰዓት እዚ ድማ እቲ ተመል ነበረ ትማሊ ንብዙሕ ዓመታት ነፍሳት እናበልዐ ምስከደ እቲ ትማሊ 2 ነፍሳት ዘስሓተ ሎሙ ድማ ንዓለም ምልእቲ የስሕብ ዘሎ ከም ዘሎ ንኽነግር ኢሉ ረአይ ዮሐንስ እቲ ትማሊ ነደና ሕይዋን ተመን ዘስሓታ ኣብዚ ሰዓት እዚ ድማ ማዕረኽ እንደይ ዓብይ ከም ዘሎ ንኽነግር ኢሉ እንታይ ያበለ ገበል ኢሉ ሰማይ ስለዚ ገበል እቲ ናይ ጥንቲ ጸላኢና እዚ ገበል እዚ ነታ ሰበይቲ ነደና ቅድስተ ቅዱሳን ድንግል ማርያም እንታይ ከም ዘበላ ይነግረና ከም ዘጓየያ ይነግር ስለዚ ቀዳማይ እቲ ገበል መን እዩ እንተልና እቲ ትማሊ ነደና ቅድስተ ሔዋን ነቦና አዳምን ካብ ገነት ከም ዝወፁ ዝገበረ ተመን እዚ ተመን እዚ ንብዙሕ ዓመታት ነፍሳት እናበልዐ ይኸይድ ምህላው ድማ ማዕረኽ እንደይ ግዙፍ ምዃኑ ማዕረኽ እንደይ ሓይሊ ከም ዘለዎ ንኽነግር ዮሐንስ እንታይ ኢሉ ፀውዒዎ ገበል ኢሉ ፀውዒዎ ካልእ ገበል ብዲያብሎስ ዝምሰለሉ ምኽንያት ኣብ ትንቢተ ዳንኤል ምዕራፍ 14 ድሕር ዳርኢናዮ ባቢሎናውያን ብኢዶም ጸሪቦም ዝገበርዎ ጣዖት ቤል ዝበሃል ነይሩ ይብል እዚ ቤል ዝበሃል ጣዖት ኩሎም ባቢሎናውያን ክሰግዱሉ እንከለዉ ነቢየ ዳንኤል ግን እንታይ ኢሉ እዚ አይበልዕ አይሰቲ አፍ ከለዉ አይዛረብ እዚ እንከለዉ ድማ አይርኢኒ አነ ነዚ ክሰግደሉ አይክእልን ኢሉ ንቤል ዝበሃል ጣዖት ሓምሽሹ ክሰብሮን ከሎ ሽዑት ንጉስ ኢሉ ባቢሎናውያን ከም ካልኣይ አምላኾም ገይሮም ዝቆጽርዎ ገበል ነበረ ይብል ሽዑት ንጉስ ነቢ ዳንኤል ፀዊዑ እምበዓር ንቤልሲ አይበልዕ አይሰቲልከ እዚ ገበል እዚ ግን ይበልዕን ይሰትኒ ስለዚ እንታይ ግበር ኢልዎ ነዚ ገበል እዚ ይስገደሉ ኢሉ ሽዑ ነቢየ ዳንኤል እምበዓር ከምቲ ትማሊ ነቲ ቤል ዳሓምሸሽኩ ፍቓድካ እንድሕር ኮይኑ እዚ ገበል እዚ እውን ዝምለኾ ኣምላክ ከም ዘይኮነ ሓይሊ ከም ዘይብሉ ብዘይኾነ ይኹን ጉራዴ ብዘይዝኾነ ይኹን ካራ ክቆትሎ ከርኤካ የበሎ ይብል እቲ ንጉስ ድማ ፈቐደሉ እቲ ገበል እንታይ ኮነ ይብል ተቃጺሉ ተባታተነ ይብለና ንነቢ ዳንኤል ናብ ጉድጓድ ኣናብስቲ ከኣቱ ዝገበሮ ድማ እዚ ነገር እዚ ስለዚ ገበል ደቂ ሰባት ከም ኣምላኾም ቆፂሮም የምልኽዎ ስለ ዝነበሩ ዲያብሎስ ብመን ይምሰላሉ ብገበል ይምሰላል ነቢ ዳንኤል ድማ ኣብ ጉድጓድ ኣናብስቲ ከኣቱ ዝገበሮ
بسنكتي أبقبلات زقبرو نجري سلزي قبل بديابلوس يمس كلاي قبل بديابلوس زم السولو مخنيات قبل نابد الله كتعصص في خيل ديابلوس دما نابد الله انت قبل يخيل كتعصص في خيل بفقري يفتنك بفقري مسعرت أبي خايو بأملكو طاعات يفتنك بأملكو طاعات مسعرت أبي خايو بزموت يفتنك بزموت مسعرت أبي خايو بسركي يفتنك كم زندابله ندك سبات كسحت النا تعصصفه كم زمصنا ديا قبل دما ننفسو نعبد الله يعصصفا سلازخل بمنتاي تمثيلو بقبل تمثيل كلاي ديابلوس بقبل ممثلي مخنيات قبل اجري يبلو بحقو تتصقيعو اندا يبلي طاطاو يبل اتسب مسمص دما ملع اكلاتو بمطمطا عقلو عصبيبو شفينو يقتلو يبلا ابز زغرمنا ነገር قبل اجري زي بلو كنس كميلو طاطاو كلكيل لا ديابلوس دما نسو ملعك ظلمت كنسو نبدك سبات كمصن كله جين ملعك برهان تمثلوني مصي نسو فطور كنسو ننفسو جين كم فتار حاسبو يمصي نسو ابا حسد كنسو جناخ حقنيا مسلو يمصي كم تتقبل بزي اغري تطاودو بلا امو زغرمنا ديابلوس دما زي مسلو ونينو تدربيو كنسو غناخ هي كم زلو فطير ندق سبات انت يبلي ندق سبات يقال ስለዚህ ገበል በዲያብሎስ ከመሰልን ከሎ ዲያብሎስ በገበል ከመሰልን ከሎ ነገበል ነገር ዘገርም ነገር بزي يقرطاطو مبا نا ديابلوس دما ملعك صلمت كنسو برهان تقولبو كمصن كلو ازي زغرم ነገር فطور كنسو فطارن كبلن كلو زغرم ነገር ስለዝኾነ ብምንታይ ንምስሎ بقبل ንምስሎ كلاي قبل بدك سبات كره زيك اوشتو اسنانا له يبل اسنانو كم تقطات كوينو اوشتو تلاغاغي ويركب نزو حاطو ነገር دما قدقيتو من مغب زقير اوشتو خبن دا يركب اسنان يركب اذا اسنان زي كم تقطات انت كوين الليل اب كوجو دا يبللو تطفعي يركب كترو يوغي انت يمثل سن زلو يمثل كلاي قبل نزخونه يكون انسساتات مسلوتهم كنزل كلو وحيدو ناوشت كبدو يوتو ديابلوس دما كم تقدمو قبل تكعن كلو مولو بمولو شفينو عقلو عصبيبو زقت ديابلوس دما يعنت لبونا انا شفينو انو قعزو زلنا قعزو كمي مخانو كمي نفلت زقبر لنفساتنا زبلع لك كم قبل ديابلوس يوحدن اللو كيبل كايو كنخصنيو كيبل كايو اسنانو عوشتيو قبل ناي ديابلوس شرحتات دما صدق مسيلو زمت حقنيا مسيلو اندامت اوشتو زناخس نتجزف ነገር መደቀቅ ነገር ዝቅይር ብልሓት አለ ከምተ ያቀድምና ዝበልና ድማ ዲያብሎስ بقبل من مسؤولي مخنيات نتي أب سماي زسعنا
ክብሪ ነቲ ኣብ ሰማይ ዝሰኣኖ ስግደት ኣብዚ ምድሪ ዝግን ኣብ ገበል ሓዲሩ ክስገዶን ኣብ ገበል ሓዲሩ ክምለኾን ከምዚ ትንቢተ ዳንኤል ዝረኣናዮ ከምኡውን ኣብ ሓድሽ ኪዳን ኣብ ታሪኽ ናይ ቅዱስ ጆርጅስ ምስ ንምርኮስ ደቂ ሰባት ንገበል ከም ኣምላኾም ኣሚኖም ከም ዝሰግድሉ እቲ ታሪክ ነግረና። ስለዚ ዲያብሎስ ብገበል ተመሲሉ ዘሎ በዚ ነገራት እዚ ስለዚ እዚ ገበል እዚ ኢሉ ካብ ሰማይ ከም ትደርበየ ፈሊጡ ኢሉ ነታ ሰበይቲ እንታይ ኣበላ ይብል ነታ ወዲ ዝወለደት ሰበይቲ ኣሳጎጋ ይብል ሰበይቲ ተመሲሉ ዘሎ እዚ ሰበይቲ ብክልተ ነገር ቅዱስ ቤተ ክርስቲያንና ትትርጉሙ እቲ ቀዳማይ ትርጉሙ ሰበይቲ ተመሲላ ዘላ ቅዱስ ቤተ ክርስቲያን ቅዱስ ቤተ ክርስቲያንና እትወልዶ መመና ነዚኦም እንክበልዕ ነዚኦም ካብ ቅዱስ ቤተ ክርስቲያንና እንከውፅእ ኣብ ፊት እታ ሰበይቲ እንታይ ይብል ጠጠው ይብል ካልኣይ ሰበይቲ ተመሲላ ዘላ ኣዴና ቅድስተ ቅዱሳን ድንግል ማርያም ከምዚ ዘመንና ዘሎ ዘመነ ጭጌ ኢልና ንፅውዖ ዘለና ከምቲ ትማሊ ዲያብሎስ ኣብ ተመን ሓዲሩ ነዴና ሃዋን ዘሳደደ ካብ ገነት ዘሳደደ ሎሚ ወይን ኣብ ሄሮዶስ ሓዲሩ ነዴና ቅድስተ ቅዱሳን ድንግል ማርያም ከም ዘሳደደ ኣይነግረን። ስለዚ ስደትና ጌታና መድኃኒትና ኢየሱስ ክርስቶስ ስደትና ነዴና ቅድስተ ቅዱሳን ድንግል ማርያም ከምቲ ትማሊ ዮሴፍ ዝተሰደዶ ስደት ኣይኮነ ናይ ዮሴፍ ስደት ብሕዋቱ ክስደድ እንከሎ ዮሴፍ ካብ ኢድ ሕዋቱ ከምልጠሉ ዝኽእል ሓይሊ ስለ ዝሰኣነ እዩ ናብ ግብፃውያን ተሸይጡ ዮሴፍ ናብ ግብፅ ክስደድ እንከሎ ንግዜኡ ንእስራኤላውያን ጠቒምዎም መጨረሻ ግን ስደት ናይ ዮሴፍ ንእስራኤላውያን ኣብ ባርነት ከም ዝነብሩ ይገሩ ምክንያቱ እስራኤላውያን ኣብ ምድሪ ግብፅ ክቕመጡ እንከለዉ ን450 ዓመት ተቐሚጦም ካብ 450 ዓመት ግን እቲ 215 ዓመት ዝኣክል ኣብ ባርነት ከም ዝኣትዉ ይገሩ ስለዚ የናይ ዮሴፍ ስደት ናብ ግብፅ ንእስራኤላውያን መጨረሻው ኣብ ምንታይ ይእትዎ ኣብ ባርነት ይእትዎ ናይ ዴና ቅድስተ ቅዱሳን ድንግል ማርያም ናይ ጌታና መድኃኒትና ኢየሱስ ክርስቶስ ስደት ግን ከም ናይ ዮሴፍ ስደት ኣይኮነ ንፍጡራን ካብ ኣምልኮ ጣዖት ኣውፅኡ ናብ ኣምልኮ እግዚኣብሔር ዝኣተዎ ካብ ባርነት ሓጢአት ናፃ ዝገበረ ስደት ነይሩ ናይ ዴና ቅድስተ ቅዱሳን ድንግል ማርያም ከምቲ ትማሊ ዮሴፍ ሙሴ ካብ ምድሪ ግብፅ ሃዲሙ ናብ ምድያም ዝተሰደደ ስደት ናይ ሙሴ ካብ ፍርሂ ዝተላዕለ እዩ ነይሩ ካብ ፍርሃት ናይ ፈርዖን ናይ ግብፂ ንጉስ ካብኡ ሃዲሙ ናበይ ተኸይዱ ናብ ምድያም እትበሃል ሃገር ዝኸደ ናይ ጌታናን መድኃኒትናን ኢየሱስ ክርስቶስ ናይ ዴና ቅድስተ ቅዱሳን ድንግል ማርያም ስደት ጊና ትሕትና ዝተሓወሶ ስደት ነይሩ ሙሴ ብፍርሂኡ ናብ ምድያም እትበሃል ሃገር ተሰዲዱ ጌታ ክርስቶስ ጊና ብፍጥራቱ ካብ ኢየሩሳሌም ናብ ምድሪ ግብፂ ዝተሰደደ ስለዚ ነዚ ንምግላጽ እንታይ ኢሉ ኖ ድማ ትገበል ነታ ወዲ ዝወለደት ሰበይቲ እንታይ ኣበላ ኢሉ ኣሳደዳ ኢሉ ብድሕሪኡ እቲ ቃል ከምዚ ኢሉ ይቐጽል ነታ ሰበይቲ ከዓ ካብ ገጽቲ ገበር ርሒቓስ 3 ዓመትን መንፈቅን ብክንክን ምእንቲ ክትነብር ናብ በረኻ ናብቲ ስፍራ ምእንቲ ክትነፍር ናይቲ ዓብ ምስሪ 2 ክንፊ ተዋህባ እዩ እዛ ሰበይቲ እዚኣ በቲ ኣተራጓጉማ ናይ ቅድስት ቤተ ክርስቲያንና ብክልተ ነገር ርኢናዮ ኣለና ነዛ ሰበይቲ እዚኣ